ናይ ሎማዓንቲ መደብ ምናልባት ነዚ ኣብ ደገ ወፂኡ ዝምገብ ሰብ ሸውሃት ዘርቅ ክኸውን ይኽእል እዩ። ከምዚ ካልእ ድዩ እንዳበሉ ነቲ ክኽልሶ ዝሓሰቡ ገዲፉ ነቲ ድሮ ኣብ ከብዶም ዝኣተው ከውፅኦ እንዳበሉ ናብ ሸቓቕ ይጉዩ ይኹኑ ወይ ድማ ጠቕላላ ኣብ ደገ ምብላዕ ይገድፉ ይኹኑ። እቲ ምንታይ ሲ ቁሩብ ዓቕሊ እንተጌርኩም ጉድ ከስምዓኩም ስለ ዝኾንኩ ማለት እዩ። እስከ ካባኻትኩም መን ኣሎ ስጋ ዘይፈቱ? ስጋ ክትበልዑ ከለኹም ሲ ብፍላይ ዝተዓሸገ እንተኾይኑ ካበይ መፂኡ እንታይ ኢልኩም ሓሲብኩም ትፈልጡ ትኾኑ ዶ? ዋላስ ክሳብ ዘይረኣኽዎ እንታይ ገድሽን ኢልኩም ኢኹም ካበይ ምጻእ ብዘይገድስ ስቕ ኢልኩም ከብድኹም ትመልኡ? ኣነ እኳ እቲ ፈለማ ምስ ሰማዕኩ ኣደድ ኢለ እንዴ የግዳስ ስጋ ካብ ምብላዕ ኣደ ይውኣልኩን። ኣመና ምናልባት ስጋ ይፈቱ ኮይነ ደ ብዝኾነ ናይ ምስማዕ ዓቕሚ እንተሃልዩኩም ክሳብ መወዳእታ ክትከታተሉ ብክብሪ ዕድም። ሰናይ ጽንሖት። በቲ ኮይኑ በቲ እዚ ትርእይዎ ዘለኹም ሰብ ኣሜሪካ ክኸውን ከሎ ብገበን ተኸሲሱ መርትዖ ስለ ዘይተረኽቦ ነጻ ተባሂሉ መሊሱ ተኣሲሩ ኣብ ቤት ማእሰርቲ ዝመተ ገበነኛ እዩ። ኣብ መጋቢት 2,953 ዝተወለደ መተኒ ኣብ ሓርጎጽጎጽ ዝበዝሖ ስድራ ዝተወለደን ቁልዕነት ህይወቱ ከቢድ ከም ዝነበረ ይዛረብ። ኣብ ውሉፍ ኣልኮላዊ መስተ ኣዲኡ ድማ ንኡ ንካልኦት ኣሕዋታት ትንጽኖ ከም ዝነበረት ቁልዕነቱ ካብ ሓደ መዋዕል ህጻናት ናብ ካልእ እንዳተሰገረ ከም ዝሓለፉን ኣብ መበል 18 ዓመት ድማ ናብ ወተሃደርና ኣትዩ ኣብ ኲናት ጀርመን ከም ዝተሳተፈን ናብ ቪየትናም ከይተረፈ ከም ዝኸደ ይዛረብ እኳ እንተኾነ የግዳስ መርትዖ ወይ ዝኾነ ናብኡ ከም ዝኸደ ዘርኢ ሓበሬታ ኣይተረኽበን። በቲ ኮይኑ በቲ ኣብዚአን ግዜኣት ውሉፍ ናይ ኣደንዛዚ ነገራት ክኸውን ዝኸኣለ ኣብ መጀመርታ 90ታት ድማ ካብቶም ግዳም ሓደር ናይታ ዝቕመጠላ ከተማ ኮነ። ኩሉ ሙሉ ተሓዊስዎ ምስቲ ሓሽሽ ዝስሕብዎ ነገር ድማ ኣብ 1994 ንሓንቲ ኣመንዝራ ቀቲሉ ቀበራ። እዚ ከምዚ ኢሉ ከሎ ሰበይቱን ወዳ ሒዛ ካብኡ ምስ ሓደመት ኣብቲ ንሳ ትርከበሉ ዝበሎ ቦታ ምስ ከደ ኣብ ክንዲ ንሳ ክልተ ግዳም ሓደር ምስ ሰበይቱ ምትእስሳር ኣሎ ዝኣመነ ሰባት ምስ ጸንሕዎ ንክልቲኦም ቀቲሉ ንሱ ጥራሕ ከይኣክሉን ነቲ ኣብቲ ከባቢ ዓሳ ዝገፍፍ ዝነበረ ሰብኣይ እርኢኒ ኢሉ ስለ ዝጠርጠረ ንኡን ለከሙ። ክንዲ ዝኾኑን በቶም ክልተ ግዳም ሓደራት ተኸሲሱ ሓደ ዓመትን ፈርቓን ክሳብ ጉዳዩ ዝረአ ተኣስረ። ነቶም ዝቀተሎም ከም ዘይርከቡ ገይሩ ግዲ ሰይርዎም ሕፅረት መርትዖ ወይ መረጋገፂ ስለ ዝተኣሳኣነ ድማ ገበነኛ ክንሱ ነጻ ተባሃለ። ካብቲ ቤት ማእሰርቲ ምስ ተፈትሐ ኣብ ኣፍ ደገ ጽርግያ ሓንቲ በርገር ዝሸጠላ ከፊቱ ገንዘብ ክረክብ ከኣለ። የግዳስ ናይ መቕጣል ነገር ግዲ ኣመል ኮይኑዎ ነዚአን ኣመንዝራታት ዲካለ ናብ ገዝኦ እንዳምፀ ቀቲሉ ኣብ ክንዲ ናብ ባሕሪ ድስንዶ ወይ ዝቐብሮም ናብ ዝደለየ ክፋል መቓቒሉ ነቲ ኣገዳሲ ክፋል ኣካላቶም ዝበሎ ኣብ ፍሪጅ ኣቐሚጡ ነቲ ዘደልዮ እንዳገሓፈ ወዮ እዚ ገበነኛ ናብ ካልእ ነገር ተሰጋገረ። ሕጂ እዩ ኣብቲ ርእሲ ሰብ መቕታሉ እቲ መመሊሱ ዘስካሕክሕ ነገር ዝጅምር። ነቶም ዝመታተሮም ሰባት ምስ ስጋ ሓሰማ ስጋ ከብቲ እንዳሓወሰ ሃምበርገር ኣዳልዩ ክሸጦ ጀመረ። ንሱ ምስ ተተሓዘ ክዛረብ ከሎ ግዲ ንበዓሉ ጥዒሞ ኮይኑ ስጋ ወዲ ሰብ ልክዕ ከም ስጋ ሓሰማ እዩ ዝጥዕም። ምስ ተሓዋወሰ ብፍላይ ዋላ ሓደ ክትፈልይ ኣይትኽእልን ኢኻ ይብል። ኣብቲ በርገሮም ገለ ተወሳኺ ነገር ከም ዘሎ ዋላ ሓደ ከስተብህሉ ኣይከኣሉን። ዝተሓወ ምብላዕ ጥራሕ እዩ። ኣብታ ኣብ ጥቓ ጽርግያ ዝሸጠላ ኮይኑ መሬት ሰላም ኣሎ ብምባል ካብዶም ክእንግሉ እልይ ንዝበሉ ሰባት ድማ እንሆ ሽሻይ እንሆ በረኸት እንዳበለ ፍጡር ወዲ ሰብ ምስ ካልእ ናይ እንስሳ ስጋ ሓዊሱ ይህቦም ማለት እዩ። ንሳቶም ድማ ዋላ ሓደ ከይጠርጠሩ ፈለጡ ክሳብ ዝንፍሖ በሊኦም ጸጊቦም ሕሳቦም ከፊሎም ኣመስጊኖም ይኸዱ። ቀረብ ስጋ ኣብ ዝጎደሎ ድማ ናብታ ፍሪጅ ብምኻድ ሓዊሱ መጺኡ ኣዳልዩ ኸኣ ነቲ ጉዱ ዘይፈለጠ ብኣሪጋ ይህብ ማለት እዩ። ንሱ ከም ዝተናስሐ እንተኾይኑ 10 ሰባት ቀቲለ ዝብል ፖሊስ ብወገኑ ድማ እንተ ዘይተተሓዝ ነይሩ ካብኡ ንላዕሊ ከም ዝቕጽል እርግጸኛ ይብል። በቲ ኮይኑ በቲ መወዳእትኡ ትንፋስ ወዲ ሰብ የሕሊፍካ ስቕ ኢልካ ዶ ይንበር ኮይኑ ግዳይ ክኸውን ዝተሓሰበ ሰብ ሓዲሙ ንፖሊስ ስለ ዝሓበረ ክትሓዝ ከኣለ እሞ መጀመርታ ንሞት እኳ እንተተፈርደ ጸኒሖም ግና ናብ ናይ ሕልፈት ማእሰርቲ ቀየሩሉ። የግዳስ መወዳእቱስ እዚ ገበነኛ ተባሂሉ ዝተኣሰረ ተኣሲሩ ድማ ንሕልፈት ዝተፈረደ ኣብ ቤት ማእሰርቲ ደኣ ሞይቱ ተረኽበ። ኣብቲ ርእሲ ዘደንጹ ምዃኑ፣ ነዚ ሰብ ናብዚ ደረጃ ዘብጽሖ ዝተፈላለየ ነገር ክህሉ ስለ ዝኽእል፣ ዝኾነ ሰብ ክጭነቕ ድዩ ክሽገር ክንርኢ ከለና፣ ኣብ ክንዲ ኣፍና ንርምጥጠሉ፣ ዓቕምና ዘፍቀዶ ምስ ንተሓጋገዞ፣ ጽባሕ ንግሆ ሓውኻ፣ ሓፍትኻ፣ ኣዴኻ ኮታስ ፈላጢኻ፣ ብሓፈሻ ድማ ክቡር ወዲ ሰብ ብመልክዕ ጸብሒ ኮይኑ ካብ ምምጻእ ክተድሕኖ ትኽእል ኢኻ። እቲ ምንታይሲ ንእሽተይ ኢሉ ዝጀመረ ነገር ገና ከይሰዓረረ ከሎ መዕበሲ እንተዘይጌርካሉ፣ መወዳእትኡ ለኪሙካ ክጠፍእ ስለ ዝኽእል፣ ብፍላይ ወለዲ ድማ ምውላድ ጥራሕ ዘይኮነስ፣ እቲ ዝውለድ ቆልዓ ናይ መጻኢ ዕድል ኣብቲ ወላዲ ስለ ዝምርኮስ፣ ኣድሕቦ ንዓኻ ሂብና ንነብሮ ንኦም ምዃኑ ኣሚንና፣ ስለኦም መስዋእቲ ምኽፋል፣ ፍቕሪ ሓልዮት ምርኣይ ግቡእ ይመስለኒ እንዳበልኩ፣ ንሎማዓንቲ በዚ ክፍለየኩም።